ዛንታና ዝጅምረሉ ችጋራ ዝተባለ ተማሃሪ ናይቲ ቤት ትምህርቲ ዝጸበቐ ምዃኑ ዝንገረሉ ኣብ ውድድር እናስዓረ ከሎ ንዕዘብ። ችጋራ ኩሎም ደቂ ተባዕትዮ ብዘለዎ ናይ ጉያ ክእለቱ ክቐንእሉ ከለዉ እተን ደቂ ኣንስትዮ ድማ ነንሕድሕደን ንችጋራ ክወስዳ ይቀዳደማ ነበራ። ችጋራ ውድድር ኣትሌቲክስ እናገበረን ከሎ እተን ካልኦት ኣዋልድ ንችጋራ ከጣቕዓን ከለዋ ማያ ዝተባለት ተማሃሪት ግን ነቲ ካልእ ናይቲ ቤት ትምህርቲ ዝጸበቐ ኣማዳ ዝበሃል ወዲ ኣተኪራ ብምጥማት ፈዚዛ ተረፈት። ማያ ቅድሚ ዓመታት እያ ነዚ ወዲ ኣብ ልባ ከተፍቅሮ ጀሚራ። እንተኾነ ግን ሓንቲ መዓልቲ ፍቕራ ክትገልጸሉ ደፊራ ኣይትፈልጥን። ሎሚ ግን ብገለ መንገዲ ፍቕራ ክትገልጸሉ ወሰነት። ኮይኑ ግን የፍቅረካ ኢላ ክትነግሮ ምስ ጀመረት ኣማዳ ግን ሰንቢዱ ሓንቲ ቃል ከይትዛረበ ገዲፍዋ ኸደ። ማያ ድማ በዚ ኣዝያ ሓፊራ በይና ክትከውን ኢላ ናብ ላይብረሪ ከይዳ ኣብኡ ኮፈለት። ኮፍ ኢላ ቴሌፎና እናተጠቀመት ከላ ድማ ኣማዳ ንዓኣ ዘዋድቑ ነገር ፖስት ከም ዝገበረ ረኣየት። በዚ ተቆጢዓ ድማ ኣብ ሶሻል ሚድያ ንዕኡ ምክትታል ገደፈቶ። ከምዚ ኢሉ እንከሎ ኣብቲ ላይብረሪ ዝነበረ ችጋራ ናብ ማያ ቀሪቡ ንክዛረባ ምክንያት ክደሊ ጀመረ። ማያ ግን ችጋራ ብዙሕ ስለ ዘይስሕባ ቃልቡ ክትህቦ ኣይደለየትን። ችጋራ ድማ ስለምንታይ ጉያ ከም ዘላ ምስ ሓተታ ኩሉ ዘጋጠማ እናሓረቐት ነገረቶ። ችጋራ ዝነገረቶ ኩሉ ምስ ሰምዐ ከይተሓረቕን ፍሽኽ ክትብል መኸራ። ካብ መጀመርታ እውን ናይ ችጋራ ነገር ዘይጠፍኣ ማያ ንችጋራ ወልሓንቲ ከይበለት ካብኡ ገዲፋቶ ኸደት። ካብ ላይብረሪ ወፂያ ድማ ኣብ ክፍላ ምስ በጽሐት ናይ ቀረባ መሓዝኣ ዝኾነ ኣዝኳ ስለምንታይ ከም ዝተረበሸት ክሓታ ፈተነ። ኣይነግረካን እየ ምስ በለቶ ቁርብ ድሕሪ ምሕሳብ ኣማዳ ንሕቶ ፍቕርኺ ኣይተቐበለክ እንዲሉ ሓተታ። ሽዑ ማያ ኣጆኺ እንታይ ሞ ክግበር እዩ ኢሉ ከጸናንዓ ፈተነ። ናይታ መዓልቲ ትምህርቲ ምስ ተወድአ እቶም ተምሃሮ ናብ ገዝኦም ክምለሱ ኣብ ኣውቶቡስ እንከለዉ ሽጋራ ናብ ኣብ ብምምጻእ ኣይትኾሪ ፍሽኽ በሊ በልኩ ክንዲየ በላ። ለካ ማያ ኩሉ ግዜ ናይ ኣማዳ ስእልና ረኣየት ፈዚዘያ ገዝኣ ትበጽሕ። ችጋራ ነዚ ነገር ስለ ዘስተውዓለዩ ፍሽኽ በሊ ዝበልኩኺ እዚዩ እንዳበለ መኸራ። ኣብ መንጎዚ ችጋራ ስለምንታይ ዋን ሳይድ ላቭ ዝብል ፀወታ ምሳይ ዘይትፃወቲ ንኣማዳ ቅልጢፍካ ክትርስዕዮ ክሕግዘክ ዝብል ሓሳብ ኣቕረበላ። ማያ ገዛ ምስ በጽሐት ንኣማዳ ከረስዕዋ ዝኽእሉ ተዘክሮታት ምጽሓፍ ትጅምር። ምስ ሽጋራ ድማ ክትፃወት ወሰነት። ንጽባሒቱ ንችጋራ ዝርዝር ናይቲ ዝጸሓፈቶ ነገራት ኣርኣየቶ። ችጋራ ነቲ ወረቐት ድሕር ምርኣዩ ነቲ ፀወታ ክትፃወቶ ተሰማምዐ። ኣብታ መዓልቲ እቲኣ ማያ ነቲ ፀወታ ክትፃወቶ ጀመረት። ሕጊ ናይቲ ፀወታ ድማ ኩሉ ኣብ ወረቐት ዝጸሓፍዎ ምስ ችጋራ ኮይኖም ከተግብርወይ ነይሩ። ካብቶም ዝተጻሕፉ ነገራት ድማ ችጋራ ኣብ መዓልቲ ክንደይ ግዜ ከም ዝርያን ከም ዘዕልላን ዘጠቓለለዩ ነይሩ። ኣብ ኣውቶቡስ ነዚ ዘኪሩ ችጋራ ናብ ማያ መጺኡ ስለምንታይ ትስዕቦ ከም ዘላ ሓተታ። ማያ ድማ ብዙሕ ከይዛረብ ፀወታ ከም ዝተጀመረ ነገረቶ። ችጋራ ካብቲ ባስ ምስ ወረዱ ምስ ማያ ክራዳዳእ ፈተነ። እንተደልያ ብዛዕባ ገዛእ ርእሱ ክነግራ ፍቓደኛ ምዃኑ ነገራ። ማያ ድማ ምስ ሓሳቡ ምስ ተሰማምዐት ንግሆ ስፖርት ከም ዝገብርን እንተደልያ ምስኡ ክትሰርሕ ከም ትኽእልን ነገራ። ብድሕሪኡ ማያ ንጽባሒቱ ንግሆ ኣንጊሃ ተስያ ንችጋራ ብድሕሪኡ ክትስዕቦ ጀመረት። ኮይኑ ግን ኣካላታ ካብ መጠን ንላዕሊ ብምጉያይ ተጎድአ። ኣብታ መዓልቲ እቲኣ ከቢድ ስትራፖ ስለ ዝሓዛ ኣብ ውሽጢ ቤት ትምህርቲ ክትከይዳ ኣይከኣለትን። ሃንደበት ግን ናይ ቀረባ መሓዛኣ ዝኾነ ኣዝኳ ረኸባ እሞ ናብቲ ክፍሊ ክትኣቱ ሓገዛ። ኣብቲ ክፍሊ ምስ በጽሑ እተን ኣዋልድ ናይቲ ክፍሊ ንችጋራ ህያብ ከዳልዋ ረኣየተን። ምስ ችጋራ ኣዝያ ብምቅርራባ እናተገረመት ንችጋራ ዝግበር ዝነበረ ወፍሪ ሪኣ ፍሽኽ በለት። ነዚ ዘስተውዓለ ኣዝኳ ኣቲ ጉዳመኛ ንችጋራ ፍቂርክዮ ብምባል እውን ሓተታ። ብድሕሪኡ ማያ ድማ ኣብ መንጎና ወልሓንቲ የለን መሓዙ ጥራይና ኢላ መለሰትሉ። ኣብታ መዓልቲ እቲኣ ንችጋራ ክትርኢ ናብ ሜዳ ስፖርት ምስ ከደት ከይተሓስበ ብኩዕሶ ኣብ ገጻ ተሃሪማ ኣብ መሬት ወደቐት። እዚ ከምዚ ኢሉ እንከሎ ጅግናና ችጋራ መጺኡ ተሰኪምዋ ኸደ። ቁስላ እናጽረየ ከሎ ንምንታይ ንግሆ ክትከይድ ዘይከኣለት ሓተታ። እዚ እናበለ ከሎ ኣብ እግራ ዘሎ ተጣበቐ ነገር የስተብህል። ማያም ካልእ ኣማራጺ ነበራን። ንሱ ዝገብሮም ነገራት ምግባር ኣካል ናይቲ ፀወታ ከም ዝኾነን ንግሆ ድሕሪኡ ክትጎይ ከላ ከቢድ ስትራፖ ከም ዝሓዛ ነገረቶ። ብድሕሪኡ ማያ ነቲ ዝገበረላ ውዕለታ ከመይ ጌራ ክትመልሶ ከም እትኽእል ሓተተቶ። ችጋራውን ምዕጉርታ እናቐንጠጠ ካብ ሕጂ ንድሓር ብዘይክኡ ካልእ ሰብ ምዕጉርታ ክትንክፍ ከም ዘይብሉ ነገራ። ማያ ድማ ችጋራ ከም ዝናገበረ ከልዎ ፈዚዛ ተረፈት። ሽዑ ኣብ ትርኢትና እቶም ክልተ ቆልዑ ኣብቲ ፀወታ ኣብ ፍቕሪ ክወድቁ ከም ዝጀመሩ ንርኢ። በታ መዓልቲ ምሸት ድማ ችጋራ ንማያ ብሓባር ግዜ ከነሕልፍ ዝብል መልእኽቲ ይሰደላ። ማያ ድማ ምስ ትሕቶ ተሰማሚዓ ንችጋራ ንምርካብ ተኸሓሒላ ናብቲ ቦታ ቆፀራ ኸደት። ኣብቲ ዝተቋፀሩሉ ቦታ ምስ በጽሐት ድማ
ችጋራ ይጽበያ ነበረ። ብሓባር ጽቡቕ ግዜ ድሕሪ ምሕላፎም ድማ ናብ ሱፐርማርኬት ንብረት ክገዝኡ ኸዱ። ኣብቲ ድኳን ማያ ንእሽቶ ባምቡላ ሪኣ ፈተወታ። ነታ ባምቡላ ክትገዝኣ ደልያ ዋጋኣ ምስ ረኣየት ግን ሰንቢዳ ገደፈቶ። ቀፂሉ ችጋራ ብዛዕባ ገዛእ ርእሱ እናዕለለ ኣብ ገማግም ሓደ ቐላይ በጽሑ። ዝተፈተኹም ቤተሰብና ጽቡቕን ምሩፅን ዝኾነ ናይ ፊልም ትረኻ ክትረኽቦ ምስ ትደልዩ ቻነልና ሳብስክራይብ ንንለቆም ቪድዮታት ድማ ላይክ ብምግባር ኣበረታትዑና። ኮፍ ኢሎም እናዕለሉ ከለዉ እታ ቅድም ዝረኣየታ ባምቡላ ኣውፅኡ ከም መዘከርታ ትኹንኪሉ ሃባ። ማያ በቲ ህያብ ኣዝያ ተሓጎሰት። ቅድሚ ምፍላዮም ድማ ችጋራ ኢዳ ሒዙ ቀሲሉ ሰዓማ። ማያ እዚ ምስ ገበረ ፈዚዛ ከም ትተርፍ ገበራ። ችጋራ ናብ ገዝኡ ምስ ተመልሰ ንንእሽተይ ሓፍቱ ሓዳሽ ደስ ትብል ዓርኪ ከም ዝተላለየ ነገራ። ቀፂሉ ዝነበረ መዓልቲ ማያ ችጋራ ዝሃባ ባምቡላ እናረኣየት ናብቲ ክፍሊ ኣብ ትኸደሉ ዝነበረት ግዜ ኣማዳ ኣብ መገዲ ረኸባሞ እዛ ምሕረቕ ኣፍቂረካ ትብል እናበለ ምስ ዕርኽቱ ሓጨጨላ። ኣብዚ እዋን ማያ ብርእሳ ሓፊራ ምብካይ ምስ ጀመረት ችጋራ ናብቲ ቦታ መፂኡ ንኣማዳን ጸሪፉን ኣዋሪዱን ካብቲ ቦታ ኣባረሮ። ኣብ ቀጻሊ ማያ ካልእ ናይ ቀረባ መሓዛኣ ዝኾነት ቺካ እቲ ጸወታ ናብ ቁም ነገር ክትቅይሮ ከም ዘለዋ መኸረታ። ማያ ድማ ምስ ችጋራ ክትፋቐር ከም ዘይትደሊ ገለጸትላ። ብድሕሪኡ ነቲ ጸወታ ብምቕያር ኣብ ዝረኸበቶ ዕድል ንችጋራ ምሸለል ክትብሎ ጀመረት። ችጋራ ንማያ ኣብ ላይብረሪ ደው ኣቢሉ ስለምንታይ ከም ስትገብር ከም ዘላ እንዳሓተታ ከሎ ንዩ ዝተባለት መሓዝኡ ንችጋራ መፅያ ሕጂ ከም እትደልዮ መፅያ ነገረቶ። ድሕሪ ቁሩብ ደቓይቕ ችጋራ ናብ ማያ ተመሊሱ ስለምንታይ ሸለል ትብሎ ከም ዘላን ንምንታይ ነቲ ጸወታ ደው ኣቢላቶን ሓተታ። ማያ ድማ ዝኾነ መልሲ ከይሃበቶ ክትከይድ ምስ ቀረበት ብጌጋ ነቲ ኣብ ኢዳ ሒዛቶ ዝነበረት ሕብሪ ኣብ ካብ ቦታ ደፍኣቶ። ኣብዚ እዋን እዚ ችጋራ ናይ ገዛእ ርእሱ ካብ ቦታ ኣውፅኡ ሃባ። መሓዛ ማያ ዝኾነ ኣዙካ ድማ ናይ ችጋራ ካብ ቦት ተኸዲና ምስ ረኣየ ይቐንእ እሞ ቅድሚ ምድንጓዩ ፍቑር ክናዘዝ ይውስን። ኣብ መንጎ እዚ ችጋራ ናብቲ ቦታ መፂኡ ማያ ኣበይ ከም ዝኸደት ብምሕታት ዕግርግር የልዕል። ኣዝኳ እውን ፀገም ከይፈጠረ ከሎ ካብቲ ቦታ ወፀ። ማያ ድማ ካብ ቦት ችጋራ ድሕሪ ምምላስ ካብ ቦታ ክሳብ ዝነቅፅ ክትፅበ ናብ ክፍላ ኸደት። ኣብ ክፍላ ኸላ ኣዝኳ መፂኡ ምስ ኣነት ፀወታ ክትፃወት ፍቓደኛ ምንባሩን መጀመርታ ንዕኡ ክትሓቶ ከም ዝነበራን ነገራ። ማያ ድማ ትብለ ጠፊእዋ ካብ ቦታ ተኸዲና ዝኾነ መልሲ ከይሃበቶ ክትከይድ ምስ በለት ኣዝኳ ጎዩ ብድሕሪያ መፂኡ ሕቑፍ ኣቢሉ ኣብ ልዕልያ ዘለዎ ሕቡእ ፍቕሩ ገለጸላ። ማያ ድማ እዚ ፈጺማ ካብ ኣዝኳ ስለ ዘይተጸበየቶ ወልሓደ ከይተዛረበት ገዲፋቶ ኸደት። ማያ ኣብዚ ሕጂ እንታይ ከም ትገብር ጠፊእዋ ከሎ መሓዛኣ ቺካ ከተማኽራ ሓተተታ። ቺካ ኩሉ ነገር ድሕሪ ምስማዓ ልብኺ ዝበለ ክግበር ኢላ መኸረታ። ንጽባሒቱ ኣዝኳን ችጋራን ብጣዕሚ ዝፋተው ይዕሩኽ ከም ዝነበሩን ኣብ መንጎኦም ዝተፈጥረ ዘይምርድዳእ ከም ዝተባእሱን ነገረታ። ንጽባሒቱ ኣዝካ ናብ ችጋራ መፂኡ ንማያ ከም ዝሓቆፋ ብምንጋር ከቕንኦ ፈተነ። ችጋራ ድሕሪ ቀትሪ ምስ ማያ ተረኸበ። ካልኣይ ግዜ ምስ ወልሓደ ከይትተሓቋቆፍን ንማያ ነጊሩ ክሳዳ ሒዙ ሰዓማ። ማያ ካልኦት ተምሃሮ ከም ዝረኣይዋ ምስ ረኣየት ግን ሰንቢዳ ካብቲ ቦታ ዲማ ኸደት። ካብ ቤት ትምህርታ እንዳጎየት ክትወፅእ ከላ ዳርጋ ምስ መኪና ክትጋጮ ቀረበት። ጅግና ችጋራ ግን ብድሕሪት መፀሞ ህይወታ ኣድሓና። ኣብ መንጎ ግን ንሱ ብኸቢድ ተጎዲኡ ናብ ሆስፒታል ኣተወ። ማያ ብጣዕሚ ሓዚና ስለኹሉ ንነብሳ ክትወቅስ ጀመረት። ኮይኑ ግን ንዕኡ ክትሕግዞ ትኽእል ወልሓደ ነገር ስለ ዘይነበረ ንፈጣሪኣ ጸሎታ ከተቕርብ ጀመረት። ከም ፍቓድ ፈጣሪ ድሕሪ ቁሩብ ሰሙናት ችጋራ ብምሉእ ጥዕና ካብ ሆስፒታል ወፀ። ሓደ መዓልቲ ስእሊ ችጋራን ማያን ኣብ ኢድ ኩሎም ተምሃሮ ኣተወ። እዚ ምስ ረኣዩ ኣፍቀርቲ ችጋራ ኣዝዮም ተቖጢዖም ንማያ ክጸርፍዋ ጀመሩ። ኮይኑ ግን ማያ ክሳብ ክንደይ ተጸሪፋ ብዘይገድስ ኣብ ውድድር ችጋራ ብምስታፍ ንችጋራ ከተተባብዕ ጀመረት። ድሕሪ ደቓይቕ ችጋራ ኣብቲ ውድድር ተዓዊቱ ንኹለን ኣዋልድ ኣጸለለን። ማያ ግን በቲ ኣብኡ ዘሎ ዕግርግር ስለ ዝሰልቸዋ ናብ ላይብረሪ ኸደት። ነዚ ሪኡ ችጋራ ደድሕሪኣ ናብቲ ላይብረሪ ኸደ። ኣብ ላይብረሪ ድሕሪ ምረኻቦም ካብ ነዊሕ እዋናት ሒዙ ዘለዎ ፍቕሪ ገለጸላ እሞ እናተሰዓዓሙን ከለዉ ዛንታና ይዛዝም።